ዓለይኩም ወረሕመቱላሂ ወበረካቱ። መጥበኽ ሓባይብና ምሳኽን ሑርያ ዓብደላ። ሰላም ሰላም እንዳበልኩ ኣሕዋተይ ኣብ ሙሉእ ዓለም ትርከቡ። እምበኣርከስ ናይ ሎማዓንቲ መደብና ስፒናሲ ላዛኛ ክኸውን እዩ፣ ወይ ከዓኒ ናይ ሓምሊ ላዛኛ ክኸውን እዩ። ኦኬ ሓባይቢ፣ ሕጂ ከመይ ጌርና ሮል ናይ ላዛኛ ንሰርሕ ብሓባር ኮይና ክንሪኦ ኢና ማለት እዩ። ሕጂ ኣነ ኣብኡ ዘድልየኒ ከምዚ ዓይነት ስፒናሲ ኣለኒ፣ ወይ ከዓኒ ሓምሊ ማለት እዩ። ከምኡ ከዓ ሪኮታ ካስ፣ እዚ ከዓ እቲ ሳውስ ናይቲ ላዛኛ ማለት እዩ። ናተይ እኳ ሬዲ እዩ ዘሎ፣ ከምዚ ጃህዝ እዩ ዘሎ ማለት እዩ። ግን ቁሩብ ብስማክ ክህበኒ ኢለ ብፃዕዳ ሽጉርቲ ገይረ፣ ቁሩብ ዘይቲ ገይረ ክቆልዎ እየ። ከምኡ እውን ከምዚ ዓይነት ቺዝ ከድልየኒ እዩ፣ ዝተቆራረፀ ቺዝ ማለት እዩ፣ ወይ ከዓ ዝተጠሓነ ቺዝ። ከምኡ እውን ጎርጎንዞላ ቺዝ ከድልየኒ እዩ። ኦኬ ሓባይቢ፣ ሕጂ እዚ ስፒናሲ ናህና ካብ ፍሪጅ ስለ ነውፅኦ ብውሽጡ ማይ ስለ ድሕዝ ኣቐዲምና እንታይ ኢና ንገብር? ከምዚ ዓይነት ኣብ መፅፈፊ ጌርና እቲ ማዩ ንክፀፈልና ኣውፂናዮ ንፀንሕ። ትሪኦ ኣለኹም ገና በረድ ኣለዎ። ሕጂ እዚ ካብቲ በረዱ ንክኸደለይ ከምዚ ገይረ የፅንሖ ማለት እዩ። ኦኬ ሓባይቢ፣ ሕጂ እዚኣ ዘይቲ ረሲናትለይ ኣላ። ሕጂ እዛ ፃዕዳ ሽጉርቲ ከእትዋ እየ። ኦኬ ሓባይቢ፣ እዚ ፓስታ ሳውስ ጃህዝ እዩ። ኣብ ሱፐርማርኬት ክትረኽብዎ ትኽእሉ ኢኹም። ሕጂ ከምቲ ዝበልኩኹም ወላ ሓደ ኣየድልዮን እዩ። ቁሩብ ደይ ንምቐረት በርበረ ጸሊም፣ ከምኡ እውን ጨው። ኦኬ ሓባይቢ፣ እዛ ጎርጎንዞላ ዝበልኩኹም ቺዝ ኣብዚኣ ክገብራ እየ። ከምዚ ገይረ ይረፋትታ። ከምዚ ገይረ ርፍትት የብላ። ቀሊል እዩ። ባዕሉ ከምዚ ጌርካ እንድሕር ፀጥፀጥ ኣቢልካዮ ባዕሉ እዩ ዝረፋተት። ሕጂ ሓባይቢ፣ ኣብቲ ናይ ሱፐርማርኬት፣ ኣብቲ ናይ ቺዝ ቦታታት እንድሕር ከድኩም ኣብኡ ብቐሊል ክትረኽብዎ ትኽእሉ ኢኹም። እቲ ዋና እቲ ሽሙ ጥራሕ መሓዝ እዩ። እንሻላህ እቲ ሽሙ እውን ኣብ ታሕቲ ክፅሕፈልኩም እየ። እዚ እውን እቲ ሪኮታ ዝበልናዮ ቺዝ ማለት እዩ። ሕጂ ከምዚ ጌርና ምስቲ ቺዝ ንሓዋውሶ። ኦኬ ሓባይቢ፣ እዚኣ እውን እታ ስፒናሲ ዝበልናያ ወይ ከዓ እታ ሓምሊ ማለት እያ። ብዙሕ ማይ እኳ ኣይወፆን፣ ወላ ሓደ ማይ ኣይወፆን። ፈሪሐ ነይረ ማይ ከይህልዎ ኢለ፣ ግን ወላ ሓደ ማይ ኣይረኸብኩሉን። ዳርጋ ኩላ ሕጂ እንዳመኸኸት እያ። ሕጂ ከምዚ ጌርና ስጋዕ ዝመክኽ ንፅበዮ ማለት እዩ። ኦኬ ሓባይቢ፣ ሕጂ እቲ ስፒናሲ ኣብዚ ንገብሮ ንእትዎም እዚ። ኦኬ ሓባይቢ፣ ሕጂ ምስቲ ቺዝ ጌርና ከምዚ ጌርና ንሓዋውሶ። ብደንቢ ክተሓዋውስ ኣለዎ። ሓባይቢ፣ ሕጂ ኣነ እዚ ኣብዚ ወዲአዮ ኣለኹ። ሕጂ እቲ ላዛኛና ክንጅምሮ ኢና። ሕጂ መጀመርያ ዝገብሮ ኣብዚ ካብቲ ሳውስ ናተይ ይገብረሉ። ኦኬ ሓባይቢ፣ እዚ ሕጂ ናይ ላዛኛ ንጥቀመሉ ብክልተ ሰለስተ ዓይነት ኣሎ ማለት እዩ። ኣነ ሕጂ ዝጥቀመላ እዚኣ ማለት እዩ። ሕጂ ኣመሪካና ሮዝ ላዛኛ ኢልኩም ኣብ ሱፐርማርኬት እንድሕር ሓቲትኩም ከምቲ ንስኻትኩም ትደልይዎ ዓይነት ክትረኽብዎ ትኽእሉ ኢኹም ማለት እዩ። ኦኬ ሓባይቢ፣ ሕጂ እንታይ ኢና ንገብር? ከምዚኣ እዚኣ ላዛኛ ንገብራ። ሕጂ ካብዚኣ ስፒናሲ ንገብረላ። ሕጂ ሮል ንገብራ ማለት እዩ፣ ንጥቕልላ። ድሕሪኡ ኣብዚኣ ሳውስ ድገበርኩላ ኣብዚኣ ገብራ። ካልኣይቲ እውን ክደግመልኩም እየ። ካብዚኣ ስፒናሲ ንገብረላ። ኣብኡ ከለና ከምዚ ሮል ንገብሮ፣ ንጥቕልሎ። ኣብቲኣ ሳውስ ንገብራ። ኦኬ ሓባይቢ፣ እዚኣ ላዛኛና ሕጂ ኣብዚ ተወዲኣ ኣላ ማለት እዩ። ሕጂ ኣነ ከምዚ ገይረ ብላዕሊ ሳውስ የፍስሰላ። ኦኬ ሓባይቢ፣ ኣነ ሕጂ ኣሉሚንየም ክገብረላ እየ፣ ግን ቅድሚ ኣሉሚንየም ምግባረይ እቲ ዘይቲ ገይረ ከምዚ ገይረ ክለኽዮ እየ ነቲ ኣሉሚንየም። ኦኬ ሓባይቢ፣ ሕጂ እዚኣ ኣብ ፎርኖ ከእትዋ እየ 15 ደቂቕ፣ 20 ደቂቕ። ድሕሪኡ ተመሊስና ክንሪኣ ኢና ማለት እዩ። ኦኬ ሓባይቢ፣ ሕጂ ኣነ እዚኣ ላዛኛ ከምዛ ትሪእዋ ዘለኹም ኣውፅያ ኣለኹ ብ180 20 ደቂቕ ገይራ ማለት እዩ። እንሻኣላ ምስ ዝሓለት ከማነይ ተመሊስና ክንሪኣ ኢና። ኦኬ ሓባይቢ፣ እዚኣ ላዛኛና ሕጂ ኣብዚ ተወዲኣ ኣላ። ተፈደሉ እናበልኩ፣ ከምኡ ከዓኒ ሓሳብኩም ይኹን ርእይቶኹም ኣይፈለየኒ ይብለኩም ሓባይቢ። ኣብ ኢንስታግራም ይኹን ኣብ ፌስቡክ መጥበኽ ሓባይቢ ኢልኩም እንድሕር ኣቲኹም ሓድሽ ሓድሽ ስእሊ ክትርእዩ ትኽእሉ ኢኹም። ከምኡ እውን ላይክ ኣይትረስዑን ኢኹም። ስብስክራይብ እንድሕር ጸቒጥኩም ሓድሽ ሓድሽ ቪድዮ ክበጽሓኩም ይኽእል እዩ። ያላ ሓባይቢ፣ ብልሃና ወሽፋ። ኣሰላሙ ዓለይኩም ወረሕመቱላሂ ወበረካቱ።